ሄላ ሄላ። ደሓን ዲኺ? እንዳሉ ጽቡቕ ይስምዓኒ የለን። ስቕ ኢሉ በቃ ግርግር ግርግር ይብለኒ ኣሎ። ዋ፣ እሞ ሕክምና ዶ ክወስደኪ? ኣምቡላንስ ክትጽውዕ? ታኖ፣ እዚ ኣምቡላንስ ዘጽውዕ ሕማም ኣይኮነን። ብሰንክኻ ዝመጸኒ ጣጣ እዩ እዚ። ተወሳኺት እለ፣ ኣነ ደኣ በየንን መዓስን ጣጣ ኣምጺኤልኪ? ወርሓዊ ጽግያተይ እኮ ደው ኢሉ እዩ ዘሎ። ራ፣ መን ኣዲኡ ደው ዘብሎ? እንታይ እሞ ወርሓዊ ጽግያት? ዋ፣ ወርሓዊ ጽግያት ማለት ደኣ ናይ ኣዴታተይ። ወይለይ፣ ወይለይ። ዘግየኒ ጽኒ። ሓቅኺ እንዲኺ። ስምዒ እንዶ ግን፣ እሞ ወርሓዊ ጽግያት ጠጠው ተይሉሲ እንታይ ማለት ድዩ? እንድዒ፣ እንታይ ማለት ድዩ ናጠፍኣካ? ጠኒሰ ጥራይ ክትብሊ። ከምኡታት እዩ ኖሂታ። ኣቶ ኖ ቅድሚ ሽምኩም ሽም ክህልወኩም እዩ። ባባ ትበሃለሉ ግዜ ዝቐረበ እዩ ዝመስል። የስ! የስ! ወይ ዛምላኽ! ወይ ዛምላኽ! ኣታ ኖሆይ፣ ኣነ ደኣ ክሳብ ክንድዚ ከቢድ ሃራርፎት ናይ ውላድ ከም ዝነበረካ ዘይፈለጥኩ። ኣንቲ ሊድያ፣ ካብ ፍረ ብርክኻ ምርኣይ ዝዓቢ ጸጋ ዶ ኣሎ እዩ? ንሱ ደኣ ሓቅኻ። ካብ ኩሉ ከኣኒ ኣፍ ኣዴኻ ዝዕበሰሉ ጽቡቕ ኣጋጣሚ። ኣፍ ኣዴኻ ዝዕበሰሉ? ከመይ ማለትኪ ኣፍ ኣዴኻ ዝዕበሰሉ? ዋ፣ ከመይ ድየን ወግሐ ጸብሐ ኣሰቅቕ ኣቢለናኒ ነይረን። ማማሲ ኣሰቂቓትኪ? ዋ፣ ዋ፣ ወግሐ ጸብሐ ሊድያ ጓለይ ድቂ ሓዝክን ዲኺ እንዳበላ ንዓይ ብስክፍታ ቀቲለናኒ። ደይ ባህጊ እቲ ሊድያ፣ ንማማ ኣይትሓዝላ። ሕጂ ግን እንታይ ቃሕ ድብለኪ ደሎ ከምጻልኪ ንገርኒ። ቃሕ ዝብለኒ ዶ? ቃሕ ድብለኪ። ቃሕ ዝብለኒ ደኣ ሓመድ ምቑሓም። ሓመድ ምቑሓም? እንታይ ሓመድ ምቑሓም ኣቲ? ሓመድ ቂሒምኪ ነቲ ወደይ ዓይኑ ክትግስምዮ? ኣይትሓስብዮ በሊ። ያኢ ካባኻስ ጌና ከይተፈጥረ ከሎስ ተቖርቂርካ መይትካ። ስጋ ሓስብኒ ትቤት። ስምዒ እንዶ፣ ሕጂ እቲ ተጠኒስኪ ንስኽስ መደቀሲና በበይኑ እዩ ክኸውን ማለት ድዩ? የግዲ፣ ንስኻ ኣብታ ሳሎንካ፣ ኣነ ኸኣ ኣብዚ ደቢ ዓራተይ በጥ ይብል ግዲ። ዋ፣ እሞ 9 ወርሒሲ መተርኣስ ሓቒፈ ክሓድር? ኣይደንግጸክን ኣቲ ሊድያ? እሞ ምሳይ ተደቂስካ ኸኣ ጠንቀምቀም ምባል ኣይትገድፍን ኢኻ። ዋ፣ ነቲ ናጽላ እባ ከይትሃስዮ፣ ንፍረ ብርክኻስ ብፍረ ብርክኻ ጌርካ ከይትሃስዮ። እሞ 9 ወርሒ፣ 9 ወርሒ ጾም ምባል። እዋ! ወደይ ከጻወተካ ኢለ እየ። እምበር ኣብ ግዜ ጥንሲ ርክብ ምግባር ነቲ ዕሸል ረኽሲ ይኹን ዝኾነ ነገር ጸቕጢ ኣይፈጥረሉን እዩ። ካብ 6 ስጋዕ 7 ኣዋርሕ ዘሎ ማለት እዩ። ሓቅኺ ዲኺ? እወ፣ ናይ ብሓቂ። ምኽንያቱ ኣብ ፈሳሲ ዝመልአ ቦታ ተዓቂቡ ስለ ዘሎ፣ ንሱ ድማ ብቑዕ ጉዝጓዝ እዩ። ድሕሪ እዚ ዝበልኩኻ ኣዋርሕ ግን ጾታዊ ርክብ ኣይምከርን እዩ። እዛ ልብኻ ዶ ሰማይ ስቕ ኢለ ውርድ ኣቢለ ከምኣ እየ ዝገብር ኣነ ሊድያ። ናይ ብሓቂ ስቕ ኢልኪ መሊስክያ። ሕጂ እንታይ ኢና ክንዳለወሉ ዘለና? እንታይ ዶ? ጨርቂ ቆልዓ፣ እዋ። ሽጎማነ፣ ሕራይ። ፓምፐር፣ እዋ። ካብ ኩሉ ከኣ እዛ ብቕድሚት መሕቖፊት። ብዙሕ ነገር ክንዳሎ ኢና። እዚ ቆልዓ እዚ ዕድለኛ እዩ ማለት እዩ እኮ። እዘን ኩለን ድበልክየን ንብረትስ ኣብ ስራሕና ተቐሪበን ኣለዋ። እዚ ጅሮለኸ መትከሊ እግሪ የድልዮ ዶ? ኣብዛ ከብደይ ኮለል ክብለላ ዶ? ኣቲ ሊድያ፣ እዚ ላግጺ ዶ ተብዝሒ ኣለኺ ወይስ ወላ ላግጺ ምልክት ጥንሲ? ዋ፣ ኣንታ ሎሚ ጌና፣ ጌና፣ ጌና ድቂ ከሎሲ፣ ዋ፣ ብዛዕባ ምስ ተወልደ እግሪ ምትካል እኳ ኢኻ ትሓስብ ዘለኻ። እውይ፣ ሎሚስ ለባም ሰበይቲ ሂብካ እምበር ስኽስ የለኻ። ጥዕም በል፣ ጽብቕቲ ስልሲ እባ ትመስል። እንተኾነስ፣ እዛ መርዓትሲ ቁሩብ ዶ ኣይገበረትን? በየን ኣቢላ? ጥርቅም ኢልካስ ጥርቅም። እዋእ፣ በቃ፣ በቃ። በቃ፣ ትሓስቦ እኳ ኣይትመስል። ምዃን፣ ጥንስን ሕርስንሲ ኣባኽን ዝኸማኽን ሓሊፉ። መዓስ እሞ ሓሲኻ? ኣፍታ ወርሐይ ነዛ ደቂ ቅርቅም ምስ ኣበልኳ፣ ገብረሃንስ ዓርክኻ እንታይ ድዩ ዝበለካ? ትቖልቢ፣ ትቖልቢ። ቀድስቲ ሰተት ዘይትብል ትኩር ተሓለወት ማዕጾ እያ። ቦርቴረ እያ፣ ቦርቴረ እኮ እዩ። ኣይርሳዕን እየ። ስምዓኒ። እዛ ቆልዓ ከይና ደኣ ትጥቀም ከይትኸውን። ትፈልዮ? እንታይ ከኒን እንቲ? እዋ፣ ከኒና ደኣ መከላኸሊ ጥንሲ። እንታይ ክኾና ኢላ ደኣ መከላኸሊ ጥንሲ ክትጥቀም? እንታይ ይፍለጥ? በዓል እዚኣ ጥንስን ሕርስን ይደልዮ ዶ ትብለ? እዋ፣ ቅድሽ፣ ካበይ ከምፂእኻ እዛ ዘረባ? ኣንታ ወደይ፣ እንተ ደኣ ወሊድናስ ነብስና ክብደት ስለ ዝውስኽሲ ቅርጽና ከይባላሾ እዩ ዝብል። እሞ ቅርጸን ክሕልዋ እንተደልየን፣ ሃክቲ ምዝለላ ወይ ድማ ድራር ምዘለላ እምበር፣ ሎሚ ጥንስን ወዲ ጥንስን እንተ ደኣ ዘሊለና እብለኪ ኣለኹ። ጽባሕ ንግሆ ተማህሊለን ኣይረኽባን እየን። እዋ፣ ንሱ ኸ እንታይ ይብል ቁሩብ? ንሱ ደኣ ኣምላኽ ኣብ ዝፈቐዶ ክኸውን እዩ ዝብል። ግን ስምዒ እንዶ ክነግረኪ ቀድሽ፣ እዚ ቆልዓሲ ቆልዓ ሓንጊሩ ምኽኣሎ ዶ? እዋይ ተወሰኸትሉ። ቆልዓ ተሓንጊሩ ደኣ እዛ ክሳዱ ዶ ከምዛ ግረሲኒ ቋዕ ኢላ ክስበር? እንታይ ክትብሎ? እዛ ዝብለካ ከመይ ድያ 10 ግራም ካቴና ወርቂ ነዛ ክሳዱ ንቁልቁል ተቕንሞ? ዋይ ወደይ፣ ዋይ ወደይ። ምዃን ሓቅኺ ኢኺ፣ እዛ ክሳዱ ኣመና እንድያ ሓልኪማ። ደሓር ከኣ ግደ ሓቂ ክንዛረብ፣ ጡብ ኣደ የጽገብክዮን ጡብ ኣደ ከየጽገብኪኺ ናሃና ጓል ጠኒስኩም። ዋይ፣ ዓባር በልያ ከይትቕድመኪ። እሞ እንታይ ኾንካ ብእግሪ ዘይትድቅስ? ኣነስ ተሰኪፈኪ ጓለይ። እንታይ ዘሰክፍ ኣለካ? ስምዕኒ፣ ብእግሪ ምድቃስ ማለት እኮ ሰማይ ዝዓረገ ህርፋን ከም ምኹላፍ ጌርኪ ውሰድዮ። ወይለካ፣ እንታይ ኢኸ ሰማይ ዝዓረገ ህርፋን? ቀድሽ፣ ቁንቁኛ እዩ ቁንቁኛ። እንታይ እሞ ክትብሊ ኢኺ? ደሓን ብጥሪኡ ምርዳእ ሓሸኪ። ብጥሪኡ። ሊዱ፣ ኣነስ እንታይ ይሓስብ ኣለኹ እስከ? ባሊካ ደኣ ንመን ክንገብሮ? ባ፣ ኖይታኻ፣ ኣክንዲ ዝመጽእ ናይ ጥንሲ መደብናስ ከመይ ኢና ክንገብር፣ ክንረዳዳእ፣ ክንሰርዕ ዘለና ትብልስ፣ ስቕ ኢልካ ብዘይከውን ነገር ትጭነቕ። ዋ። እዚኣስ ሓቅኺ። ስምዒ እንዶ፣ እዚ ድቅስ ንመን ይመስል? እዚ ድቂ ንመን ይመስል? ኣብዚ ፍንጭኡ ነቦኻ፣ ኣብዚ መንከሱ ነዴኻ፣ ኣብዚ እዛኑ ንሓፍትኻ፣ ኣብዚ ዓንካር ዓንካረይትኻ ንዓኻ። ምልጋጽ ደይ ትገድፍዮ ትልዩ ድያ? ባዕ። ዋንታ ንሆይ፣ ሕጂ ደኣ ንመን ክመስል ደሊኻዮ? ደሓር ጥንሲ እኮ ኣኣብ 12 ሰሙናት ከፋፊልካ እዩ ዝረአ። ሕራይ ከመይ ከመይ እንዶ ረድእኒ። እንታይ ዶ ኣብተን ቀዳሞት 12 ሰሙናት ማለት ቁመት ናይቲ ድቂ 7.5 ሰንቲሜተር ይኸውን። ቅርጺ ኣካላቱ ግን ልክዕ ከም ናይ ሰብ እዩ። ሒዘኪ ብድሕሪኡ ኸ? ብድሕሪኡ ደኣ ቅልጡፍ ዕቤት የርኢ። ስብሒ ይውስኽ። ቁመት ከኣ ይነውሕ። ኣሃ። እሞ እዚ ናትና ደኣ ኣብ መስርሕ ቅርጺ እዩ ዘሎ ማለት እዩ። ከምኡ እንታይ ትምህርታ? ኣንቲ ንስኺ ደኣ ኣብቲ እንዳ መወለዳን ግርም እንዲኺ መስተምሃርኪ ነይርኪ። ብኸመይ እስከ ፈሊጥክዮ እዚ? ንሆይ፣ ሎሚ ክትፈልጥ እንድሕር ደሊኻ እኮ እቲ ዝቐለለ እዩ። ኢንተርነት ትኣቱ፣ መጻሕፍቲ ተንብብ፣ ብዙሕ ነገር ክትገብር ትኽእል ኢኻ። ኣሃ። እሞ ነዚ ኣደነትሲ ጽቡቕ ጌርኪ ኢኺ ተዳሊኽሉ። የግዲ ኣደ ብርሃን ገዛ እንድያ ትበሃል። እወ። ኣነ ከኣኒ ብዛዕባ ጥንስን ሕርስን ኣተዓባብያ ቆልዓን ጽቡቕ ገይረ መጽሓፍቲ ኣንቢበ እየ። ኖይታ፣ ንስኻ ኸ ነቡነት ዝምልከት መጽሓፍቲ ኣየንበብካን ዲኻ? ኣንቢበ፣ ኣንቢበ። ሕራይ እስከ፣ እንታይ ኣንቢብካ? ኣቦነትሲ ኣብ ገዝኡን ሓዳሩን ኣብ ደቁን እንታይ ተራ ኣለዎ? ኣቦነት ደኣ እሞ ንሰበይቱ ምስ ሓረሰት በጊዕ ይሓርደላ፣ ክትጥመቕ ኮላ ኸኣ ሽፎን ገዛ። ሓመድ ክዕዲ። ውይ፣ ኣታ፣ ኣታ፣ ኣቦነትሲ ምስ በጊዕ ምሕራድን ምስ ሽፎን ምቑራጽን ክትመሳስሎ? ካልእ ደኣ እሞ። ኣታ፣ ስቕ በል። ዘረባኻ ኣይትወስኽ። ከማኻን ወዲ ከማኻን ትርጉም ኣድነትን ኣቦነትን ዘይርድኦም ስለ ዘለዉ ክትፈልጥ ክትሓርስ ከለኹ ኸኣ ኣብ ጎነይ ክትከውን ኢኻ። ቃንዛይን ስቓይን ክትርእዮ ኢኻ። ዋ፣ ኣነስ ምሳኺ ኮይነ ክሕርሰኪ? ዋ፣ ትኸውንዎ። ኣነ ከመይ ይቕንዞ፣ እቲ ቆልዓ ክሕረስ ከሎ ጽቡቕ ጌርካ ክትርእዮ ኣለካ። ሽዑ ኸኣ እቲ ናተይ ቃንዛ ይርድኣካ። ዋ፣ ሊደይ፣ እዚኣ ደኣ ደይክእላ? ዋ፣ ካልእ ይሕሰበላ እዚኣ። በፍንጫኻ፣ በፍንጫኻ ትክእላ ኢኻ። ኪድ፣ ኪድ ሕጂ ንበዓል ማማ ቅድሽ ንገረድ። ኪድ ንበዓል ማማ ቅድሽ ንገረድ። ሕሰብላ እዚኣ ኣይክእላን እየ። ኣንታ ኸ ንበዓል ማማ ቅድሽ ንገረድ። ነግረኒ ምንጋር ደኣ ግን ሕሰብላ እዚኣ ኣይክእልን እየ። ዋ፣ ከመይ ከ እንዳሓረስኪ? ባባ፣ ማማ። ብስራት እንደ ሒዘልኩም መፂአ። ኦ፣ ፅቡቕ። እንታይ ብስራት ዳ ኣምፂኻ? ሃየ በል ብስራትካ ንገረና። ሊዱተይ ደቂ ሒዛ፣ ማለት ጠኒሳ። ኣሰይ፣ ኣታ ነዚ ንላዕሊ ዝበሃል። ኣዲስ፣ ኣብ ደቂ ከሎ እልል ተልክ ደኣ እሞ ጎረባብቲ ዲኺ ክትፅውዕና ዲኻ? እሞ ሓጎስ ደኣ ካብ ዕልልታ ዝበለ ብምንታይ እየ ክገልፆ? ዋ፣ ማማ፣ ኣፍ ልብኺ ዳ ደሰቕኩ ዶ? ኣሰይ፣ ኣሰይ፣ ኣሰይ። ኣይብልን። ዕልልታ ግዳ ዘይትርጉሖ። ቀዲስ፣ ደሓን ግድን ክብል ኢኻ በልኪ፣ ከምዚ ኢልኪ እልልልልልልል እኽልቲ እያ። ዋ፣ ሞጎስካ ዓው ኢለ ግዳ ዘይትርጉሖ። ዋ። ኣድዮ። ሕጂ ጽቡቕ ዶ? ጎረባብቲ ጸዊዕክና። ጸጋ፣ እንታይ ሰሚዕኺ፣ እንታይ ፈሊጥኪ እልል ትብሊ ኣለኺ? ዕልልታ ሰሚዐ፣ ኣዕለልኩም እንዲኹም። ዕልልታ ኸኣ መግለጺ ሓጎስ እዩ። እሂ፣ ከምኡ ዶ ኣይኮነን? ኣይኮነን። ወ፣ ኣብዚ ገዛ ንዕልልታ ዝዕድም፣ ንዕልልታ ዝጽውዕ ወላ ሓንቲ ነገር የለን። ቀድሽ ተጸሊላ እያ። እንታይ መጺእኒ ዝጽለል? ተሓጒሰ እምበር ጭርድ ኢለ። ጸጋ ኣሰንያን እሞ። ኣንቲ ንስኺ እንተለኪ። ምሃር ዳምቦ። ጸጋ፣ ስራሕ ኣለኪ ድዩ? ኣለኒ ወ። ወረግ መጎጎ ከሲሰ እየ መጺአ። እሞ ኺዲ እንጀራ ከይሓረኪ። ኣብቲ እልል ዝበሃሎ ሰዓት ሽዑ ክንጽውዓኪ ኢና። ሽዑ ክሳብ ዓንከርክር ጅደት እልል። ሕራ። እወ ኺዲ። ስማዕ እባ። ንምንታይ ኢኻ ኣይትስሓቂ ተሓጎሲ ትብለኒ? ንምንታይ ኢኻ ሓጎስ ውላደይ ክጽምሮ ትኽልክለኒ? ዘይከልከልኩኺ ኣይከልከልኩኽን፣ ግን ኣብ ሰዓቱን ኣብ እዋኑን ክኸውን ኣለዎ እብለኪ ኣለኹ። ደሓር ከኣሲ እንታይ እዚ ሰይቲ ወደይ ድቂ ሒዘ ኢልካ ክንድዚ ምጉራዕ? ባባ፣ ማማ እኮ ዓሊላ እምበር ኣየጉርዐትን። ወደይ፣ እልልታ እውን እኮ ኣብ ዘይግዚኡን ኣብ ዘይቦትኡን ናብ ኣጨናቒ ድምፂ ይቕየር። ስምዒ እንዶ ትልደይ። ሕጂ ነዚ ህፃን ደኣ መን ክተውፅእሉ ኢኹም ሓሲብኩም ዘለኹም? ነዚ ህፃን ደኣ እኽሊ ኣይመኑ ኢና ክንብሎ። ዋ፣ ኣቲ እኽሊ ኣይመኑ ትብልዎ ተለኹም እኮ ብኻልእ ኣዘራርባሲ ኣንበጣ ትብልዎ ኣለኹም ማለት እዩ። ዋታ ኣላ፣ ኣቲ እቲ መልሓስኪ ክንደይ ክረስሕ እዩ። ነቲ ውላደይሲ ኣንበጣ። ባዕልኺ ዘይኮንክን እኽሊ ኣይመኑ ክነውፅኣልና ዝበልክኒ። ኣነ ድየ? ዋ፣ ሞ ተበልኩኺ ኸ? ዋ፣ እኽሊ ዘይመኑ ፍጥረት ከ ኣንበጣ ጥራይ። ደሓር ከ እኽሊ ኣይመኑሲ ስም ዘይኮነ ምሉእ ሰንተንስ ወይ ዓረፍቲ ነገር እዩ። ዋ፣ ከመይ ቢሉ ደኣ ዓረፍቲ ነገር ኮይኑ? ዓረፍተ ነገር ማለት ምሉእ ሓሳባት ማለት እዩ። ምሉእ ሓሳባት ክቖም እንተኾይኑ ኸዓ በዓል ቤት ግስን ሰዓብትን ክህልዎ ኣለዎ። ዋ፣ ሕጅስ ኣብ እኽሊ ኣይመኑስ መን እዩ በዓል ቤት? በዓል ቤት ዶ? ሓደ እኽሊ መን እዩ ዘይመኑ ኢልካ እንተሓቲትካ መልሲ ንሱ ይኸውን። ስለዚ ንሱ በዓል ቤት ክኸውን ከሎ ግሲ ድማ ዘይምምናው። ሆ፣ ከምዚታት ከ ኣለዎ እዩ። በሊ ከዛርበኪ ኢለ እየ እምበር ነቲ ውላድናስ ሃይላንድ ኢና ክንብሎ። ዋ፣ እንታይ ሃይላንድ እቲ? በዓል ባባ ከይሰምዑኹም እሞ ኤህ ኤህ ኢሎም ከይረግሙኹም። ዋ፣ እንታይ ዘርግም ስለ ዝገበርኩ ደኣ ኢሎም ኤህ ኤህ ኢሎም ዝረግሙኒ? ዋ፣ ሃይላንድ ዝብል ስምሲ ኣብ ሕብረተሰብና ደሊኻ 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 ኣይርከብን እዩ። ቅዳሕ ናይ ባዕዲ እዩ። ኦይ፣ እንታይ እሞ ግድን ንዓና ዝመስል ኣስማት ዲና ክነውፅእ? ግድን እዋ። ኣስማትና እኮ ንባህልና፣ ንእምነትና፣ ንትምኒትና ወዘተ ዝገልጽ ክኸውን ኣለዎ። ህዝቢ ዓለም ድማ ብኸምኡ እዩ ዝኸይድ። ንኣብነት ሕጂ ኣብ ቻይና ወይ ኣብ ጃፓን እንተኸይድካ ገረመድህን፣ ገረዝግሄር፣ ብርጭቆ፣ ኣይሰለፈች ዝብል ኣስማት ደሊኻ ክርከቡ ዘይሕሰብ እዩ። ኖህ ዝብል ስም ከ ደኣ እሞ ይርከብ ዶ? ምናልባት፣ ምኽንያቱ መበቆል ስም ኖህ ካብ መጽሓፍ ቅዱስ ስለ ዝኾነ፣ ኣብ ዝኾነ ኩርናዕ ዓለም ዝርከቡ ኣህዛብ ኣመንቲ ክርስትና እንተኾይኖም፣ ኖህ ዝብል ስም ከውጽኡ ተኽእሎታት ኣሎ። ኦይ፣ ሃና፣ ሕጂ ብዛዕባ ኣስማት ክንዛረብ ግዜና ካብ ነቃጽል፣ ሆስፒታል ክኸይድ ስለ ዝኾንኩ ክተሓጻጸብ። እሞ ሕጂ ኣነ እንታይ ከቕርበልኪ? ብጃማ ናይ ተምሳሌት። ዋ፣ እንታይ ደኣ ኣይተሃወክን? ገና ዝቖጸርኩዮ ደቂ ክንዲ ፍረ ዓተር ከሎሲ ብጃማ ናይ ጥኑሳት ኢልካ ኣሎ? ዋ፣ ኣቲ ክንዲ ፍረ ዓተር ድዩ ክንዲ ዓይኒ ዓተርሲ እንታይ ምክተኪ ንዓኺ? ዝተባሃልክዮ ጥራይ ዘይትገብሪ። እውይ ሊዳ ሓፍተይ፣ ኣይትሓዝለይ። ጥንስቲ ደኣ ኣፋፊት እንድያ። ድፍር ኢለ መስለኒ ኣቖጢዐኪ ኣይትሓዝለይ። እሱ ምፍላጥኪ ከማን ዓቢ ነገር እዩ። ዋ፣ ድሕሪ ሕጂ ግን ተኻናኸነኒ። ኣነ ኸኣ ኣብ ግዜ ከኣ ክከናኸነኪ እየ። ሕራይ። ሊዱ፣ ኣነሲ ጠኒሰስ ይኽእሎ ዶ ይኸውን? ጥራይ ኣኽቢሩ ጓልኩም ሃቡና ኢሉ ዝመጽእ ኣጥናሲ ይረኸብ እምበር፣ ጥንስን ሕርስንስ ባዕሉ እዩ ዝምህረካ ተብሎ ባዕለይ። ይህ ንወደይ እንታይ ኮይኑ ዘይከውን? ኣንቲ ማማ፣ ነቲ ውላደይሲ ገረ ማርያም ክብሎ፣ ጽባሕ ንጎኸ ምሉእ መዋእሉ ክኸሰኒ ክነብር? ስጋኻ በል፣ ህይወትካ ምሉእ ክሓቐካ ክነብር። እንታይ ኮይኑ ዝሓቐካ? ገረ ማርያም እኮ ሽም ኣኮኻ እዩ። ሽም ሓወይ፣ መዘከርታ ሓወይ፣ ወዲ ወዲ ተተጸውዐሲ እንታይ ሓጢኣቱ? ማማ፣ ስም ኮነ ግዜ እዩ ድውክል። እዞም ሎም ሎም ዝውለዱ ዘለዉ ቆልዑትካ ብናይ ቀደም ኣጸዋውዓ ዝጽዋዕ ሰብ ቆልዓ ክትረክብ ደይሕሰብ። ግደፎ እሞ ገብረ ማርያም፣ ንወደይ። ሞጎስ ንባዕሉ ጥዑም ሽም እንድዩ። ግን ኣብዚ ግዜ እዚ ብሞጎስ ዝጽዋዕ ቆልዓ ኣጋጢሙኒ ይፈልጥ። ኦሽ፣ ቀደም እውን ሞጎስ ምስ ሞኾስ ስለ ዝመሳሰል ተባሃጊ ስማዕ። ዶ፣ በሊ፣ ሞጎስ ምስ ሞኾስ ካብ ተመሳሰለ፣ ቀድሽ ከኣ ምስ ቀምሽ ይመሳሰል። ቀምሽ እሞ መዓስ ዘሕፍር ኮይኑ? ከዳኒ ዕርቃን፣ ካብ ቁሪ ዝከላኸል ግርማ እንድዩ። ማማ፣ ካሊእ ስም ተሊኪ እምበር እዛ ናይ ኣኮይ ስም ኣይትኸውን። ግደፍ፣ ግደፍ ንወደይ፣ መዘከርታ ሓወይ። እሞ ማማ፣ መዘከርታ ግድን ትብል ተሊኺ፣ ናይ ኣኮይ ስም እንዶ ቀይረዮ። ኣብዚ እኒኻ ዕሽነት። ኣንታ፣ ነቲ ሓመድ ዝበልዕ ሓወይስ ኣበይ ከይደ ሽም ክቕይረሉ? ኣንታ ወየ ደኣ ክልተ ሓደ ኾንኩም፣ ዘየለ ካልእ ትፈጥሩ ኾንኩም እምበር፣ እታ ህፃን ጓል እንተኾነትከ? ወይለይ ባባ፣ እዚ ደኣ ደየስተብሃልናሉ? ዝተጸለለ ሰብ ዶ የስተብህል? ናይ ኣዴኻ እንተበልናስ ናትካ ኸኣ ገዲድና። ማማ፣ ሊድያ ደኣ እንታይ ደኣ ኢላትኒ? ነቲ ቃንዛይን ጻዕረይን መታን ክትፈልጦስ ጠጠው ኢልካ ክትሕርሰኒ እያ እኮ ኢላትኒ። ሓቃ፣ እዚኣ እባ ተረኺባ ጭደን። ጻዕሪ ጓል ኣንስተይቲ ክፍለጠላ ሰብኣያ ደው ኢሉ ክሕርሳ ግቡእ እዩ። ዋ፣ ኣንቲ እንታይ ዘርቢ ክተስምዕና ዘለኻ? ሰብኣይስ ንሰበይቱ ክትሓርስ ኮላስ ደው ኢሉ ክሓርሳ? ኣበይ ዓዲ ተራእየ? ኣብ ወጻኢ። ዋ። እወ፣ ሰብኡተን ነንስቶም ደው ኢሎም እዮም ዝሕርስዋ። ንህወደይ፣ ንሕና ኸኣ ንበዓል ንዓኻ ክንወልድ ክንጸዓር ከለና በዓል ኣቦኻ ባራት እዮም ዓዕ እብሉ ነይሮም። እሞ ሕጅስ ጠጠው ኢለ ክሓርሳ ኣለኒ ማለት ድዩ? ትሕርሳ እወ። እታ ሰብ ሰበይትኻ እያ። እቲ ቆልዓ ኸኣ ውሉድካ ዶ ኣይኮነን? ኦ፣ በልና ወደይ፣ ከምዚ እንተኾይኑ ንስኻ እውን ከምተን ኣሕረስቲ እልል ምባልካ ስለ ዘይተርፈካ እልልታ ካብ ሕጂ ተላመድ። ሕራይ፣ ሙሉእ ሽምኪ? ሊድያ ፀሃየ ሓድጉ። ሊድያ? ፀሃየ ሓድጉ። ሓድጉ? እወ፣ ሓድጉ። ኦኬ። ሕራይ ሊድያ፣ ከመይ ከመይ ዝገብረኪ? እዋይ፣ ከመይ እሞ ክብለካ እየ። ዕግርግርግርግር እዩ ዝብለኒ በቃ። ቀቀልጢፈ ከዓ ጠኒ። ወርሓዊ ጽግያተይ ከዓ ደው ኢሉ ኣሎ። መጀመርያ ክዲ ሓቂ? እወ፣ ሓዳሽ መርዓት እንዴ። ኦ፣ ኮንግራ። እሞ ሓዳሽ መርዓት ኢኺ? እወ፣ ኣብ ሕጽኖት እየ ዘለኹ። ኦኬ፣ እሞ ሓማት ከመይ ይምልጭና ዶ ኣለዋ? እወ፣ የግዲ። እንኳዕ ኣይትነብርኽ፣ እታ ሓማት እያ በጺሓትኒ ዘላ። ነዛ ትውትፈለይ ጭንቕ ዝብላ በቃ ዶክተር። ኦ፣ እሞ ዕድለኛ ኢኺ። ብዝኾነ ሊድያ፣ ጥንሲ እንታይ ማለት እዩ? ዋ፣ ኣንታ ዶክተር፣ ንጥንሲ ካብ ጥንሲ ሓሊፍና እሞ እንታይ ክንብሎ ኢና? ካልእ ስም ኣለዎ ድዩ? ኣለዎ። እሞ ነፍሰ ጸር፣ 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 ጸር ማለትካ ድዩ? ጽቡቕ ኣለኺ። ነፍሰ ጾር ማለት ነብሲ ምጻር ማለት እዩ። ጥንሲ ኸኣ ሰብ ዝፍጠረሉ መስርሕ እዩ። እቲ ዝፍጠር ሰብ ድማ መተካእታ ወላድን ወራሲ እዛ ዓለምን እዩ። ኣደ ድማ ነዚ ህፃን ኣብ ከብዳ ጼራን ካብ ነብሳ መጊባን ናብ ብርሃን እዛ ዓለም ተምጽኦ። ስለዚ ነብሰ ጾርነት ማለት ከቢድ ሓላፍነት ማለት እዩ። ዋ፣ ንደኣ ብኸምዚ ሓሲበ ይፈልጥኒ እምበር፣ ከምዚ ትብሎ ተለኻ ተኾይኑ ደኣኒ ከቢድ ሓላፍነት እምበረ። እወ፣ ስለዚ ሓንቲ ነብሰ ጾር ኣደ እንታይ ክትምገብ ኣለዋን እንታይ ዓይነት ምንቅስቓስ ከተዘውትርን ኣለዋን ምፍላጥ ኣገዳሲ እዩ። ሓቀይ ዶ? እወ፣ ሓቅኻ፣ ሓቅኻ። ኦኬ፣ እሞ መርመራ ክትገብሪ ክትከዲ ኢኺ። ሕራይ። ፂብካ ሒዝክለይ ትምለስ። ባባ፣ ሊድያ ነቲ ኣብ ከብዳ ዘሎ ህፃን መን ድያ ክተውፅኣላ ሓሲባ ዘላ? ሃላንድ። ሃና ጓለይ፣ ብጀካይን ብጀካኽን ካልእ ኣብዚ ገዛ ዘሎ ሰብ ኩሉ ዓቢዱ እዩ ዘሎ። ዓቢዱ በቃ። መወዳእቱ ደኣ እንታይ ኢልክያ ንስኺ? ኣንዳ ኣስማትና ንባህልና፣ ንእምነትና፣ ንትምኒትና ወዘተ ዝገልጽ ክኸውን ኣለዎ ኢለያ። ኣንበሲት እዛ ጓለይ፣ ኣንበሲት። ንስኺ እኮ ምስዚ ዘለኪ ብልሒ ትኽክል ናተይ ኢኺ ወሲድኪ። በቃ ቅምጥ ኢልክሲ ናተይ ኢኺ ንስኺ። ሃላንድ እኮ ናይ ማንቸስተር ሲቲ ንፉዕ ተጻዋታይ እዩ። ዋይ እዛ ሊድያስ ፋል ተኾነ እኮ እያ ከምኡ ኢላቶ። ዋይ ወደይ፣ ትሕሽካ በል። ገረ ማርያም ጸሊእኻስ ሓይላይ ባንድ መጺእካ በል። ዋ፣ ኣቲ ማማ፣ ሃላንድ እምበር ሓይላይ ባንድ ዶ ኢለ? ከምኡ ዘይበልኩ ኣነ። ተሓዋዊስዋ እንዲ ሃና ጓለይ፣ ተሓዋዊስዋ እኮ። ወረ ጽንሕ ኢላሲ ገልዒ ባንድ ክትብለኪ እያ። ብዛዕባ እዚ ድቂ ዶ ዘረባታት ኣብዚሕና? ኣነስ ፍርሕ ፍርሕ እብል ኣለኹ። ጥንሲ ኸኣ ትፈርህ እምበር፣ ንስኻ ደኣ እንታይ ዘፍርሕ ኣለካ? ዋ፣ ማማ፣ ጥንሲ ደኣ እንታይ ኮይና ትፈርሕ? እንታይ ኮይና ዶ? ኣብ ሕልማ ኣብ ገለ ደረጃታት ምስ ክውንነት ዘይተኣሳሰር ኣሰንባዲ ሕልምታት ክረኣይዋ ክእሉ። ንኣብነት ሕጂ ንስኺ ንሃና ጓለይ ክትጠንሲ ከለኺሲ ኣብ ሕልምኺ እንታይ ኣሰንባዲ ነገር ተራእዩ ክፈልጥ? ይህናይ ደኣኸ? ሓደ መዓልቲ ዝጸቐጥኳ መሲሉ እንደ ወጨጭኩ ረሲዕኻያ ዲኻ? እሞ ሽዑ እኮ ኣብ ሕልመይ መፍለስ ኣጓይዩኒ እንዲኺ ኢልክኒ። እሞ እንታይ ደኣ ክብለካ? ብሕልመይ ንጓለይ ጸቒጠያ ተይለካ ደኣ ኣይትገድፍን ኢኻ ክትብለኒ እንዲኻ? ንሳስ ሓቅኺ ኢኺ። ምበልኩኺ ከኣ ነይረ። ኣይምገደፍኩኽን። ኣድገይ ዶ ጠፊእኒ በለ ሰብኣይ። ሞጎስ፣ ኣነ ንስኻን እኮ ጽቡቕ ጌርና ኢና ንፋለጥ። ንፋለጥ። ሕራይ ሊድያ፣ ውጽኢት መርመራኺ ከም ዝሕብሮ፣ ጥንሲ ኣይሓዝክን። እንታይ ኢልካ ሓኪም? ጥንሲ የብልክን። ውጽኢት መርመራኺ ከምኡ እዩ ዝብል ዘሎ። እሞ ብዘይ ጥንሲ ደኣ ወርሓዊ ጽግያትካ ደው ይብል ድዩ? እወ፣ ወርሓዊ ጽግያት ምስ ጥንሲ ዝተኣሳሰር እኳ እንተኾነ፣ ሓደ ሓደ ግዜ ግን ወርሓዊ ጽግያት ጥንሲ ከይተፈጥረ ደው ዝብለሉ ኣጋጣሚታት ኣሎ። ዋ፣ ጥንሲ ዘይብልካስ ወርሓዊ ጽግያት ደው ኢሉ ኢልካ ዘረባ ኣሎ? ዋ፣ ንሊድያ ድዩ ሰምዖ ዘይብሉ? ዋ፣ ሕራይ እቶም ምኽንያታት ከ እንታይ እዮም? ሓደ ጭንቀት እዩ። ጭንቀት? ዋ፣ ኣነ ጭንቀት ኣለኒ ድዩ? ዋ፣ ኣነ ጭንቀት ኣለኒ ዶክተር። ሊድያ፣ ሕጂ እውን ኣይፍለጠክን ኣሎ እምበር ትጭነቒ ኢኺ ዘለኺ። እሞ እንታይ ክደ ይጨንቕ ኣለኒ? በቲ ምኒን ናይ ሓማተይ፣ በቲ ኒን ናይ ወዲ ሓማተይ። እዚ ከማን ኣነ ኮይኑ ጸይርዎ ዘሎ። ብዘይካዚ፣ ካብ ምሒር ክትወልድ ምድላይን፣ ከምኡ እውን ብኣንጻሩ፣ ካብ ምሒር ከይትጠንስ ምፍራሕን ጭንቀት ክውለድ ይኽእል እዩ። ንረዳዳእ ኣለና? ስለዚ ጭንቀት ኣድሪናል ሆርሞን ንክፍጠር ምኽንያት ይኸውን። እዚ ሆርሞን እዚ ኸኣ ካብ መጠን ንላዕሊ እንተበዚሑ፣ ንወርሓዊ ጽግያት ከዘናብዖ ተኽእሎ ኣለዎ። እቲ በዓል ቤተይ ምስ ነገርክዎ ኸኣ ከምዛ ቤተይ እዩ ተሰራሲሩ። እዚኣ እንድያ ጌጋ። ሕክምና ከይድካ ውጽኢት መርመራኻ ምስ ፈለጥካ ይዝረብ እምበር፣ ብሃወኽ ምዝራብ ዘይጽቡቕ። ዋይ። እሞ ሕጂ ደኣ ኣነ ደኣ እንታይ እየ ትገብሮ፣ እንታይ እየ ደኣ ድብሎ? ትብልዮ ደኣ እዛ ዝነገርኩኺ። ደሓር ከኣ ክልቴኹም ንኣሽቱ ስለ ዘለኹም፣ ብሕጂ ክትወልዱ ዘሎ ተኽእሎ ኣዝዩ ዓቢ እዩ። ስለምንታይ ብሕጂ ጥራይ ትደልዮ? ባባ፣ ካብ ሕጂ ክንዳሎ ስለ ዝኾንና፣ ካብ ስራሕ ኣጭርቕቲ ናይ ቆልዑት፣ ፓምፐር፣ ክዳውንቲ ክወስድ ዶ? ገና ብኣግኡ ከሎ እንታይ ሃወኸካ? ካብ ሽዑ ተብተብ ሕጂ ብኣግኡ ተተቐረበ ዶ ይሓይሽ? ኣየ ቀድሽ፣ ኣየ ቀድሽ። ኣሚንክኒ እኮ ኣይኮንኩን ሕጂ። ንዘረባይ ከተዕብሪ ስለ ዝደለኺ ጥራሕ። ኣውርድለይ ዶ ቀድሽ? ዘረባኻ ዓቢሩን ሰቢሑን ንዓይ ንቀድሽ እንታይ ይምልኣለይ? ኣነ ንህውኽ ዘለና ኮይኑ ይስምዓኒ ኣሎ። እሞ? ሊድያ ንባዕላ ብጃማ ናይ ጥኑሳት ተኸዲነ እየ ዝኸይድ ኢላትኒ። ኦ፣ ገዲዱ። እዛ ጋውላ ንዓይ ዋላ ዋላ ኣይተብርሃንን ኣላ። ኣንታ ወደይ፣ እንታይ እኮ ክፉእ ናብዛ ሓንጎልካ ዝመላለሰካ ዘሎ? እሞ ባባ፣ ምቅርራብ ኣየድልን እዩ ትብለኒ ኣለኻ? ኣይበልኩን። ኖ፣ ከም ኩሉ ኣልባሳት ናይ ቆልዑ ጭርቕቲ ዝውዳእ ወይ ዝሰኣን ኣይኮነን። ብቐንዱ ንሕና ባዕልና ኣጭርቕቲ ቆልዑ ኢና ንሸይጥ መስለኒ። ስለዚ ሲ ነጋኖ ኮይና ዝስምዓኒ ኣሎ እብለኩም ኣለኹ። ባባ፣ ጥንስቲ ተነቃፊት እያ። ተኣዚዛ ክነምጻላ ጥራሕ ኢና። ሕራይ፣ ኣነ ነጋዳይ እንዳኣለኝ ዝደለኹሞ ውሰዱ። እግሪ እግራ ግን ሕሳበይ፣ ሕሳበይ ጥራይ። ናይ ሕሳብ ጸገም የብሉን። ጽቡቕ፣ ጽቡቕ። ኣና ጓለይ፣ እንክሞ ዝደለይዎ መሪጽኪ ባዕልኺ ምጽእሎም። ሕራይ ባባይ፣ ዋላ መሕዘል ዶ ከምጽእ? እዋ፣ ማሕዘል ደኣ፣ መዓት ማሕዘል ዶ የለን ኣብ ገዛ? ዋ፣ ማማ፣ ብማሕዘል ሓዚልኪ ደናጉና ማዕጺድ ኣምሲልክዮስ፣ ሕጂ ኸኣ ቦደይ ክትደግምዮ? ወይ፣ ንስኻ ኸኣ። እውይ፣ ንሓወይ። ሕጂ እንዲ ደኣ ዝርድኣኒ ዘሎ። ቀደም ኩዕሶ ክትጻወት ከለኻሲ፣ ኩሉ ሻዕ ናይሎን እዩ ዝኣትወካ ነይሩ። ዋይ ወደይ፣ እንታይ ናይሎኑ? እዋ፣ እቶም መጻወቱሲ ንኩዕሶ ብመንጎ ክልተ ኣእጋሩ ሕልፍዋ ነይሮም። እዞም መጻወቱ ትብልዮም ዘለኺ ኩዕሶ ብክልተ እግሩ ዘሕልፉ እንተ ነይሮም ከኣ እንታይ ይበሃል መስለኪ? ቀዳድ መንፊት ይበሃል። ዋይ ወደይ፣ ኣንታ እዛ መጸውዒትካ ደኣ ክሳብ ሎሚ ኢኻ ዓቢጥካያ ነይርካ። ዋ፣ ማማ፣ ክፍኣኻ ዶ ንገር ኮይኑ? ከይደ ግዳ ዝተባሃልኩ ከምጽእ። ኣይዶንጊ። ሕራይ ባባይ። ኣይ። ዋላ እዚ ዳንጋ ናይ ሃና ጓለይ እንተ ረኣኽዎሲ፣ እቲ ሓደ ፊደል ር መስል፣ እቲ ሓደ ጋ መስል። ቀዲሽ፣ ማሕዘልኪ ጌርኪ እኳ ኣእጋር ደቀይ ጸይቅክለይ። ሓቀይ ድየ? ሊደይ፣ ሕክምና ከድኪ ምሽ? እወ፣ ከይደ። እሞ እንታይ ደኣ ኢሎምኺ? ሓኪም ጥንሲ የብልክን ኢሉኒ። ኤበ፣ ቀደሙ ዓጀውጀው እንድበዚሑ ቀድሽ፣ ዋላ ሓንቲ ዘጣለልክዮ ነገር ዘይብልኪ፣ ምድረ ሰማይ ብዕልልታ ነቕኒቕክያ። ሕጂ ኸ እንታይ ክትብሊ ኢኺ? ከተልቅሲ? እዋይ፣ ኣታ ስለዚ ገይረ ኢለካ፣ ስለዚ ገይረ ኢለካ ግደፈን፣ ግደፈን። መዓንጣ ከመይ ተቐሪጸ ከለኹስ መሊስካ መጽሓፍ ትውስኸለይ፣ ግደፈን። ሊደይ፣ መርመራ ኣይገበርኩም እንዲኹም? ደም ኣይወሰድኩልክን ድዩ? ጥንሲ ብደም ኣይኮነን ዝፍለጥ። ሽንቲ መርመራ ገይረ፣ ሓኪም ከኣ የብልክን ጥንሲ ኢሉኒ። እሞ ከይጠነስኩ ዶ ወርሓዊ ጽግያት ጠጠው እብል እዩ? ከምቲ ሓኪም ዝነገረኒ እንተኾይኑ ደኣ እሞ ዝተፈላለየ ምኽንያታትን ምዝንባዓትን ይፍጠር። ኣቲ ቆልዓ፣ እንታይ ኢኺ ዝኣፍኪ ትቆላልፍዮ? ምክንኽነ ምዝንባዕ እንዳበልኪ ሰንፈላል ትገብርና። ዋ፣ ማማ ንእሽተይ ደኣልክን ተደፊእኽናኒ። ግደፋኒ እባ ካልእ ይኣኽለኒ። ዋ። እሞ ዝኾንክዮ ጥራሕ ተዛረቢ። ባባ ተኾንኪ ከኣ እዝና ጸይና ክንሰምዓኪ። እንታይ መጺእኒ ግዳ ኣነ ባባ ዝኾንኩ? ገደደ። ሊዱ ጓለይ፣ እቲ ሓኪም ጠንቂ ምዝንባዕ ናይ ወርሓዊ ጽግያት እንታይ እዩ ጠንቁ ኢሉኪ? ንሱ ደኣ ጭንቀት፣ ካልኣይ ከኣኒ ሃንደበት ምጉዳል ሰብነት ኢሉኒ። እሞ ሊዱ ጓለይ፣ ንስኺ ደኣ ትጭነቒ ዲኺ? ጀርባ እንዲ ቆርበታ። ጭንቀት ደኣ በየን በየን ኣቢሉ እዩ ናብኣ ክቐርብ? በላ ክትፈልጣ፣ ኣነ ብሰንክኽን እየ ዝጭነቕ ዘለኹ። ወግሐ ጸብሐ፣ እንታይ ደኣ ደቂ ሓዝክኒ፣ ደቂ ሓዝክኒ እናበልክን እየ ኣድክኽ ኣቢልክናኒ ዘለኹ። ደሓን፣ ደሓን። ደሓን ሊዱ ጓለይ። ንኽትፈልጢ ኸኣ፣ ኖህ ወደይ ንግሆ ሊደይ ድቂ ሒዛ ምስ በለና፣ ሓማትኪ ከምቲ ዘየለ ምድረ ሰማይ ብዕልልታ ጨኒቓታ። ጎረባብቲ እኳ ጸዊዓትልና። ኣንታ ባባ፣ እንታይ ኢኻ ነዛ ጉዳይ ትጸቕጠላ? ማማ እኮ ባህጊ እዩ ዝዛሪብዋ። ኖ፣ መጠኑ ዝሓለፈ ባህጊ ኣዴኻ ከኣ ንህለ ኣደዳ ጭንቀት ገይርዋ ንመርዓትካ። ኣደዳ ጭንቀት ገይሩ ወርሓዊ ጽግያታ ከኣ ኣዘናቢዕዋ እንዳለ። እንታይ እያ ትብለካ ዘላ? ቀጻሊ ድቂ ሒዝኪ ዶ፣ ድቂ ጌርኪ ዶ እናበለት ኣብ ስቅያትን ስቅቕታን ኣንቢራታ። እሱ ዶ ኣይኮነን? ምዃኑ ማማ ኸኣ ጠገለ ዘይብሉ ኮይኑ ተባህግኺ። እንታይ ዳማ? እንታይ እሞ ክገብር ኢልካኒ? ባዕለ ደ ፈጢረዮ፣ ኣምላኽ ከምኡ ገይሩ ፈጢሩኒ። ሊድያ ጓለይ፣ ዘይምጭናቕ፣ ኣይትጨነቒ። ኣብዛ ብርከይ እሞ ተደፍኢ። ነዛ ጓል። ተባረኺ። ማህፀንኪ ይባረኽ። ወሊድኪ ትስዕሚ ግበርኪ። ፈጣሪ ንቕድሜኺ ጸጽቡቑ ስርዓልኪ። ተባረኺ እዛ ጓለይ። ዓፈሊ። ዓፈሊ እዛ ጓለይ። ኣሜን። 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 ኣሜን ባባ። ኣሜን። ኣሜን ባባ። ኣሜን። ንዕዳጋ ዶ ትወርደ ኢኸ? እወ፣ እወርድ እየ።